እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ። ክትዛነዩ ክትዘናግዑ እዩ ድሌትና እሞ ንቐደም በሉ። ሓደ ብስኽራኑ ዝተፈልጠ ሰራሕተኛ ኩሉ ሰብ መስተ ክሓድግ ስለ ዝመኸሮ ሎምስ ክሓድጎ ኣለኒ ኢሉ መስተ ንኽሓድግ መደበ። ካብ ስራሕ ምስ ወፀ በተን ዝለመደን ባራት ሓደ ብሓደ ገጹ ጠውዩ ክሓልፈን ከሎ እተን ባሪስታታት ብምግራም ይምልከትኦ ነበራ። ሓቦ ገይሩ ኸዓ ኣብታ መወዳእታ ባር ምስ በጽሐ ንነብሱ ከመጉሳ ጀመረ። ኣየ ሓቦኛ ነብሲ፣ ሰጊርክዮ እዚ ኩሉ መፈንጠራታት። በልስኪ ናይ ደስደስ ሓንቲ ኸስትየክየ ኢሉ ኣብታ መወዳእታ ባር ኣተወ። ካብኣ መመሊሱ እታ ነብሱ ምምጓስ ግዲ ዘይኣኸላ ኮይኑ ንድሕሪት እናተመሰ ናብ ኩለን ባራት ምእታው ጥራይ ዘይኮነስ ነተን መገዲ ገዝኡ ዝነበራ ባራት እውን እንደገና ተመሰን። ካብ ቀደሙ ንላዕሊ ኸዓ ስኸረ። ማሞ በገበያ ዝበሃል ናይ ኣምሓርኛ መምሃሪ መጽሓፍ ትዝ ኢሉኒ። እዚ ኣብ ላዕሊ ዝጠቐስክዎ ማሞ ይኹን ካልእ እንድዕዳ እምበር፣ ሓደ መንእሰይ ካብ ኣሜሪካ ንስድርኡ ቴሌፎን ደው ኢሉ ምስ ኣዲኡ ይዘራረብ። "ሃሎ ማማ፣ ከመይ ኣለኺ?" "ጽቡቕ ኣለኹ ማሙሽ ወደይ፣ ንስኻ ኸ ከመይ ትኸውን? ዓዲ ተሰማሚዕካ ዶ?" "ብጣዕሚ ጽቡቕ ኣለኹ ማሚ፣ ካብ መጠን ንላዕሊ ኸኣ ናፊቐኩም ኣለኹ።" "ደሓን ምስ ረሃወካ ትመጻና ማሙየ፣ ኣነ ደኣ እንታይ ሽግር ኣለኒ ኢልክኒ ኢኺ?" "እሞ ሽግር ተዘየሊካስ ማሞ ወደይ፣ ገለ ገንዘብ ዘይትሰደልና?" ወየ ማሞ፣ ሽዑ ባዕለይ ነገር ኣምጽአ ኢሉ ይመስለኒ ሰንቢዱ። "እንታይ ኺ ዝበልኪ?" "ገንዘብ ስደደልና። ኣይሰማም፣ ኣይስማዕን እዩ ዘሎ፣ ዓው በሊ።" ማምኡ ዓው ኢላ እኳ እንተተዛረበት፣ እታ መልእኽቲ ግን ኣብ ሸዓ በጺሓስ ኣብ እዝኑ ክትበጽሖ ኣይፍቐደን ማለት እዩ። "ኣይሰማም" ክብል ድሕሪ ምድግጋሙ ኸዓ፣ ከም ኣጋጣሚ እታ ኦፕሬተር ትሰምዕ ስለ ዝነበረት፣ "ሃሎ" ኢላ ኣብ መንጎኦም ብምእታው፣ "ገንዘብ ስደድ እየን ዝብላኻ ዘለዋ" ትብሎ። "መን ኢኺ ንስኺ?" ክብል ከኣ ይውከሳ። "ኣነ ኦፕሬተር እየ።" "ኣበይ ኣለኺ?" "ኣብ ኣዲስ ኣበባ።" "ምን ኣባትሽ ኣገባሽ ታድያ? ኣብኡ እንድያ ዘላ፣ ንስኺ ዘይትህብያ።" ክልተ ሰኽራማት፣ ሓደ ነቲ ካልኣዩ፣ "ኣታ ከማይ ዲኻ? እዚ ገዛውቲ ሸንኮለል ክብል ሪኣካ ኣሎ ዶ?" "እዋ፣ ኣነስ ክሓተካ እናበልኩ እንዴ። እሞ በጃኻ እታ ገዛይ ክትመጽእ ከላ ጠጠው እንደብላ ከይሓለፈት።" ሓደ ሕሱም ዋና ስራሕ ሰበይቱ መይታቶ ንጽባሒቱ ንግሆ ከርድእዎ ምዃኖም ንሓደ ካብቶም መሳርሕቱ ይነግርዎ። እቲ ዋና ከም ኣመሉ ብዘይ ግቡእ ከጋፍዖ ምስ ጀመረ ኸኣ ብዘይ ልቡ እቲ መሳርሕቱ፣ "ደሓን ጽባሕ ክትበኪኻ" በሎ። ሓደ ኣዝዩ ገንዘብ ዝፈቱ ዝነበረ ሰብኣይ ምስ ሞተ ኣብ ቅድሚ መልኣኽ ቀረበ። እቲ መልኣኽ መዝገቡ ድሕሪ ምርኣይ፣ "ኣብ መሬት ከለኻ ብዙሕ ሓጢኣት ጌርካ ኢኻ፣ እንተኾነ ብኡ መጠን ከኣ ንድኻታት ብገንዘብ ትሕግዝ ስለ ዝነበርካ፣ እቲ ሓጢኣትካን ጽቡቕ ተግባርካን ማዕረ ማዕረ ኮይኑ ኣሎ። ስለዚ ኸኣ ኣበይ ከም ነእትወካ ክንውስን ኣይከኣልናን" ምስ በሎ፣ ሰብኣይ ትቕብል ኣቢሉ፣ "ደሓን፣ ብዙሕ ኣይትጨነቑ፣ እቲ ገንዘበይ ምለሱለይ እሞ ናብ ገሃነም ስደዱኒ" በሎ። ሓደ ሰብኣይ ኩሉ ግዜ ናብ ስርሑ ክኣቱ ከሎ፣ ኣብ ኣፍ ደገ ስርሑ ሓደ ለማኒ ሓንቲ ኢዱ ዘርጊሑ ክልምን ይርእዮ ነበረ። ሓደ መዓልቲ እቲ ሰብኣይ ከም ወትሩ ኣብ ሰዓቱ ንስርሑ ኣብ ዝኣትወሉ ዝነበረ እዋን፣ እቲ ለማናይ ክልተ ኣእዳዉ ዘርጊሑ ክልምን ረኣዮ እሞ፣ "እንታይ ደኣ ሎምስ ዘይኣመልካ ክልተ ኣእዳውካ ዘርጊሕካ ትልምን ኣለኻ?" ክብል ሓተቶ። ለማናይ፣ "ስራሕ ጽቡቕ ይኸደለይ ስለ ዘሎ፣ ጨንፈር ቤት ጽሕፈት እየ ከፊተ" በሎ። ኣብ ኣፋፌት ሞት ኮይኑ ዝጸዓር ዝነበረ ሰብኣይ፣ ኣብ ዓራቱ ከሎ ጥዑም ሽታ ዘለዎ ጸብሒ ሸተቶ እሞ፣ ብኽንደይ ግድል መንደቕ ተደጋጊፉ ናብ ክሽነ ከደ። ካብቲ ጸብሒ ክበልዕ ኢሉ ነቲ ጻሕሊ ክፍት ከብሎ ከሎ፣ ሰበይቱ ምጽእ ኢላ፣ "ግደፍ ኣይትዘንጥለለይ፣ ንቐባሮ ኢለ ዘዳለኽዎ እዩ" ኢላ ተቖጥዐት። ዋና ሱፐር ማርኬት፣ ሓደ ካብ ሰራሕተኛታቱ ምስ ሓደ ዓሚል፣ "እወ ሓቅኻ፣ ኣብዚ ቅንያት እዚ ፍጹም ኣይነበረን፣ ኣብ ዝመጽእ ቀረባ መዓልታት እውን ዝመጽእ ኣይመስለንን" ኢሉ ክዛረብ ሰምዖ እሞ ብሕርቃን ሓረረ። እናጎየየ ናብቲ ዓሚል ብምኻድ ከኣ፣ "ይቕሬታ ግበረልና፣ ሓድሽ ሰራሕተኛ ስለ ዝኾነ እዩ። ጸገም የለን፣ ጽባሕ ወይ ድሕሪ ጽባሕ ከነምጽእ ኢና። ኣብዘን ክልተ መዓልቲ ተመለሰና። ኩሉ ዝደለኻዮ ቀሪብናልካ ክንጸንሕ ኢና" ኢሉ ኣፋነዎ። እቲ ዓሚል ምስ ከደ ኸኣ ነቲ ሰራሕተኛ ጸዊዑ፣ "ስማዕ ንስኻ፣ ካብ ሕጂ ንደሓር ንዝኾነ ዓሚል ዝኾነ ነገር የለን ኢልካ ከይትምልስ" ኢሉ ተቖጥዖ። ጽንሕ ኢሉ ኸኣ፣ "ንምዃኑ እንታይ ኢኻ የለን ዝበልካዮ?" ኢሉ ሓተቶ። ሰራሕተኛ ትቕብል ኣቢሉ፣ "ዝናብ" በሎ። ብዕድመ ዝደፍኡ ሰብ ሓዳር ንኸምኦም ዝኣመሰሉ ጎረቤቶም ኣብ ገዝኦም ድራር ዓደምዎም። ድራር በሊዖም ምስ ወድኡ፣ እተን ኣንስቲ ኣቑሑት ክሓጽባ ንኽሽነ ከዳ። ሰብኡት በይኖም ዕላሎም ቀጸሉ። ኣብ መንጎ ዕላሎም ከኣ፣ "ይገርመካ እዩ፣ ትማሊ ምስ ሰበይተይ ኣብ ሓንቲ ሓዳስ ቤት መግቢ ኬድና፣ ኢድካ ዘቖርጥም መግቢ በሊዕና መጺና። ከምዚ ዓይነት ምቁር መግቢ ብፍጹም በሊዐ ኣይፈልጥን" ክብል እቲ ዋና ገዛ ነቲ ጋሻ ኣዕለሎ። ጋሻ፣ "ሓቅኻ ዲኻ? ንምዃኑ እታ ቤት መግቢ እንታይ እዩ ስማ? ንሕና እውን ክንሪኣ" ክብል ተወከሶ። ዋና ገዛ፣ "ስማ፣ ስማ ደኣ" ኢሉ ክሓስብ ድሕሪ ምጽናሕ፣ "ንእተፍቅራ ጓል ኣንስተይቲ እትህባ ዕምበባ እሞ እንታይ እዩ ዝበሃል?" ክብል ተመሊሱ ሓተተ። ጋሻ ትቕብል ኣቢሉ፣ "ጽገሬዳ" በለ። ዋና ገዛ ኸኣ፣ "እወ፣ ጽገሬዳ" ክብል ተዳህየ እሞ፣ ሰበይቱ፣ "ኣቤት" ኢላ ምስ መለሰትሉ፣ "እታ ትማሊ ዝተደረርናላ ሬስቶራንት እሞ እንታይ እያ ትበሃል?" ክብል ሓተታ። ክልተ ሕሉፍ ፍቕሪ ጸወታ ኩዕሶ እግሪ ዝነበሮም ኣረግቶት ሰብኡት ሓደ እዋን፣ "ኣታ ብርሃነ ዓርከይ፣ ምስ ሞትካ ኣብ ላዕሊ ውድድራት ጸወታ ኩዕሶ እግሪ ይህሉ ዶ ይኸውን?" "ኣብርሃለይ ዓርከይ፣ በዝስ ኣይትሸገር። ጸወታ ኩዕሶ እግሪ ኣዝዩ ፍቱው ስለ ዝኾነ፣ ኣብ ላዕሊ ናይ ግድን ከም ዝህሉ ርግጸኛ እየ። እንተኾነ፣ ንምርግጋጽ ዝኣክል፣ ካብ ክልቴና ቀዲሙ ዝሞተ ናብ መሬት ተመሊሱ፣ ነቲ ብህይወት ዝተረፈ ኣብ ላዕሊ ውድድራት ጸወታ ኩዕሶ እግሪ ከም ዘሎን ከም ዘየለን ክነግር ቃል ንእቶ" በሎ። በዚ ኸኣ ቃል ኣተዉ። ናይ ኣጋጣሚ ነገር ኮይኑ ኣቦይ ብርሃነ ቀዲሞም ዓረፉ። ሓደ ምሸት ኣቦይ ኣብርሃለይ ኣብ ዓራቶም ደቂሶም ከለዉ ድምጺ ናይ ዓርኮም ሰምዑ እሞ፣ "ኣታ ብርሃነ ዓርከይ ዲኻ?" "እወ ኣነ። ከመይ ቀኒኻ?" "ጽቡቕ። ንስኻኸ ከመይ ኣለኻ?" "ኣነስ ጽቡቕ ኣለኹ። ንምዃኑ ብዛዕባ እቲ ዝተበሃሃልናዮ እንታይ ወረ ሒዝካ መጺእካ?" "ዝገርመካ ሓደ ጽቡቕ ሓደ ኸኣ ሕማቕ ወረ እዩ ዘለኒ። በየናይ እንተጀመርኩ ይሕሸካ?" "እንታይ ትብል ወደይ? በል እስኪ በቲ ጽቡቕ ጀምር።" "እቲ ጽቡቕ ወረ ኣብ መንግስተ ሰማያት ኮነ ኣብ ገሃነብ እሳት ውድድራት ጸወታ ኩዕሶ እግሪ ብብዝሒ ኣሎ። እቲ ሕማቕ ወረ ዝበልካዮኸ?" "ኣብዚ ዝመጽእ ዘሎ ቀዳም ውድድር ኩዕሶ እግሪ ስለ ዝግበር ንስኻ ሓላው ልዳት ናይ ገሃነብ እሳት ኮንካ ተመሪጽካ ኣለኻ።" ሓደ ንሓንቲ ሓራስ ሰበይቲ ክበጽሕ ዝኸደ ሰብኣይ፣ "እንቋዕ ማርያም መሓረትኪ፣ ደሓን ዶ ተገላጊልኪ?" "እወ፣ ጽቡቕ ተገላጊለ፣ ልክዕ ንዓይ ትመስል ጓል ከኣ ወሊደ።" "ደሓን፣ እንቋዕ ጥራይ ጥዕና ምሉእ ኮነ።" ክቡራት ተኸታተልቲ ትሕዝቶታት ሲነማ ሰመረ፣ ካብ እትጽሕፉልና ዘለኹም ርእይቶታትኩምን ሓሳባትኩምን ተበጊስና ኢና ኣቀናቢርናን ሃሰው ኢልናን ናባኻትኩም እነብሎ ዘለና። ኣዚና እናመስገና፣ ብሕጂ እውን ተሳትፎኹም ሃናጽን ሓጋዝን ስለ ዝኾነ ክንጽበ ኢና። ኣይንፈላለ።